ቀፂልናውን ኣብ ህይወትና ክውሰስ ዝግብኦ ፍልጠት ቃል ኣምላኽ እዩ ንቃል ኣምላኽ ደጋጊምና ብምንባብ ክንምልኦ ይግባአና እዩ ናይ ቃሉ ፍልጠት ንህይወትና ኩሉ ይቅይሮ እዩ እቲ ርድኢት እቲ ምስተውዓል ኣምላኽ ዝህበና ብርሃን ናይ ቃሉ ኣብ ልዕሊ ሰይጣን ክንገዝእ ይገብረና ሰይጣን ብምትላል በሐሶት በፍርሂ ስለዝሰርሕ ንሕና ድማ ኣምላኽ ብዝሃበና ፍልጠት ኣምላኽ ብዝህበና ሓቂ ኢና ክንስዕሮ ንኽእል ጎይታ ኢየሱስ ኣብቲ ምድረ በዳ ጸላኢ ክፍትኖ ከሎ ሰይጣን ክፍትኖ ከሎ እዚውን ጽሑፍ እዩ እናበለ ይስዒርዎ ስለዚ ቃል ኣምላኽ ዝተመልአና ሰባት ክንከውን ይግባአና እዩ ዘይተጻሓፈ ወይ ድማ ዝተጠወየ ነገራት እንዳምፀአ ሰይጣን ክገዝአና ይብሉን ንሄዋን ከም ዘስሓታ ዘይበሎ ኣምላኽ ዘይበሎ እናበለ ከም ዘስሓታ ነቲ ዝበሎ ብእምነት ኣብ ክንዲ ትዛረብ ብስልጣን ድማ ትዛረብ ነቲ ናቱ ምትላል ወይ ድማ ነቲ ናቱ ሓሶት ስለዝሰምዐት ትዕቲኡ ተገዚኣ ብሰንክኡ ድማ ፍጥረት ወዲ ሰብ ኩሉ ኣብ ከምኡ ወሪቑ ንሕና ድማ ክርስቶስ ብዝሃበና ዓወት ኣብ ልዕሊ ናይ ሰይጣን ግዝኣት ኩሉ ከም ዝሰልጠና ግዝኣት ከም ዝተዋሃበና ስልጣን ከም ዝተዋሃበና ብምእማን እቲ ኣብ ቃሉ ዘሎ ሓቂ እቲ ኣብ ቃሉ ዘሎ ተስፋታት ኩሉ ናትና ከም ዝኾነ ብምእማን ሕጁን ኣብ ልዕሊ ናይ ሰይጣን ሓይሊ ክንገዝእ ክንስልጠን ንኽእል ኢና ስለዚ ቃሉ ክንምልኦ ይግባአና ናይ እግዚአብሔር ቃል ኣብ ልብና ክሓድር ይግባኦ እዩ ህይወትና ክኸውን ኣለዎ ክንነብሮ ኣለና ቃሉ ከምዚ ዝብል ባርያ ናይ ፍርሃት ኣይኮንኩን ቃሉ ከምዚ ዝብል ኣብ ልዕሊ ኣጋንንቲ ስልጣን ተዋሂቡና ኣሎ ቃሉ ከምዚ ዝብል ነጋንንቲ ብስም ኢየሱስ ክርስቶስ ከውፅእ ስልጣን ተዋሂቡና እንዳበልና ነቲ ናይ ቃሉ ሓቂ ኣብ ህይወትና ክንነብሮ ይግባአና እዩ